سلام كما يتمسي كبرى سمعتنا زعبيت زيناتات هاجرات نوردي كمونا قدستي هاجرا وفصامتات النغرب له هرميني ميديايو كما ترون لو مسوني 4 مسكرم زدالنا يوم حد صرت وانا وزيناتات اسعبنا خنغرب لكم هنا نمكتالكم ان عدمنا عندنا طبطاتهم كنقدم كاب كوميتي قديات وصاباي توكلت حزب زخونو ابلات كونغرس امريكا مايكل ماكور كومون غريغوري ميكس بعربين اب ستوكهولم دحر مبصح ابزهبو غازيطاو مغلصي شودن زمت تقمتي ابالني تخطكونيا ايلوم كم زامنو محبارم መንግስቲ ሾደን ዜግነት ዕድመ ጾታን ካልእ ዝርዝራትን ኣባላት ጉጅለታት ገበን ክምርምር ከም ዝደሊ ምግላጹ ከምኡን ብሰልፊ ዴሞክራትና ዝድገፍ መንግስቲ ኣብ ሾደን ናይ ምንባር መሰል ዘይብሎም ሰባት ክወፁ ዝኽእልሉ መንገድታት ኣመልኪቱ ተወሳኺ ምርመራ የካይድ ምህላውን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝራቱ كاب كوميتي قديات وصاي باي توكلت حزب زخونو ابالات كونغرس امريكا مايكل ماكور كومون غريغوري ميكس بعربي ناب ستوكهولم دحر مبصحاب زابو غازيطاو مغلصي شودن زمت تقمتي ابالني تخطكون يايلوم كم زامنو حبيروم شودن ابالني تخطكون الله ابز بلارستي حادنت አሉና ምስተርከኻ አድላይ ልዝብ ክንገብረሊና እዚ ናይ ጊዜ ጉዳይ ጥራይ ክብል ማይክል ማኮር ገሊጽሉ ተማባላት ኮንግረስ እታ ሽወደን አባልኔ ተኸይትኾን ሓኒቃ ሒዛ ዘላ ቱርክ ብዝተፈላለየ ኣገባብ ፀቕጢ ክገብሩላ ምጽንሖም ወሲኾም ገሊጾም ኣለዉ ብፍላይ ድማ F-16 ዝዓይነትን ነፈርቲ ኩናት ኣሜሪካ ንቱርክ ከመዛይተይ ትጥቀመሉ ምህላዋ ሓቢሮም ኣብቲ ጋዜጣዊ ዋዕላ ዝነበረ ሚኒስተር ጉዳያት ወፃኢ ሽወደን ቶቢያስ ቢልስትሮም ቱርክ ድሕሪ ናይ ሓጋይ ዕረፍቲ ባይቶኣ ዳግማይ ምስ ተኸፍተ ኣብ ወርሒ ጥቅምቲ ንመመልከቲ ሽወደን ከተጸዲቓ ዝብል ልዑል እምንቶ ከም ዘለዎ ገሊጹሎ እዚ ኣብ ሰማይ ዘሎ ደበና ኣይኮነን እንታይ ክስዕብ ምዃኑ ንጹር ክብል ቤልስትሮም ንሬድዮ ሾደን ሓቢሩ እቲ ኣብ ሓጋይ ዝተኻየደ ተቃውሞ ቁርኣን ርኡይ ለውጢ ከም ዘይገበረ ቤልስትሮም ወሲኹ መልኪቱሎ ዓሚ ኣብ ማእከል ዕዳጋ ማል መራሒ ጉጅለታት ተባሂሉ ንዝተገልጸ መንእሰይ ቀቲልካ ተባሂሉ ብጠርጠራት ተታሒዙ ዝነበረ ወዲ 16 ዓመት ኮተቴ በቲ ተግባር ገበነኛ ኮይኑ ከም እተረኽበ ተፈሊጡ እቲ ኣብቲ እዋን ወዲ 15 ዓመት ዝነበረ ኮተቴ ዓሚ ነሓሰ ኣብ ማእከል ዕዳጋ ኤምፖየር ድሕሪ ዝፈንዎ ናይ ኣልማማ ተኽሲ ሓንቲ ጓል ኣንስተይቲ ሓላፊት መንገዲ ብኸቢድ ምቑሳላ ይፍለጥ እታ ሰበይቲ ካብ ሞት እኳ እንተድሓነት እቲ 31 ዝዕድሚ መራሒ ጉጅለታት ገበን ግና በቲ ዝወረዶ ከቢድ መቑሰልቲ ምማቱ ዝፍለጥ እዩ ቤት ፍርዲ ማልም በዚ ቅትለት ፈተነ ቅትለትን ዘይሕጋውን ናብረትን እንተነውሐ ን4 ዓመት ኣብ ውሕስ ክንክን መንስያት ክጸንሕ ፈሪድዎ ኣሎ ኣብቲ ገበን ተሓቢሮም ዝተባሃሉ ካልኦት 7 ሰባት ኣብ ትሕቲ ቀይዲ ፖሊስ ምህላዎም ሬድዮ ሾደን ኣታሒዛ ጸብጺባላ ትኮተቴ ነቲ ቅትለት ምፍጻሙ ተኣሚኑሎ መንግስቲ ሾደን ዜግነት ዕድመ ጾታን ካልእ ዝርዝራትን ኣባላት ጉጅለታት ገበን ክምርምር ከም ዝደሊ ገሊጹ ኣብ ገበናዊ ምርብባት ናይ ዝሳተፉ ሰባት ዜግነት ምፍታሽ ኣገዳሲ እዩ ዝበለ ኣባል ሰልፊ ሞደራትናን ሚኒስተር ፍትሕን ጉና ስትሮማ ኣብ ሾደን ዘሎ ጉጅለታት ገበን እንታይ ይመስሉ ንምፍላጥ መንግስቲ ሓፈሻዊ ስእሊ ክሕዝ ድሌት ኣለዎ ምክንያቱ እዚ ድማ ነዚ ተሪኦ ብዝበለፀ ንምርዳእ ሓጋዚ ስለ ዝኾነ ይብል ኣብዚ ገበን ዝዋፈሩ ደቂ ሾደን ዘይኮኑ ዜጋታት ካልኦት ሃገራት ናብ ዓዶም ክስጎጉ ከም ዝኽእሉ ስትሮመ ወሲኹ ኣጠንቂቑሎ ኣብ ታሕተዋይ ሩባዳል ኣብዚ ሓጋይ ኣዝዩ ብዙሕ ስለጣንጡ ተራእዮም ኣብዚ ሓጋይ ብሰንኪ ዝወረደ ብርቱዕ ዝናብ ሰብ መዚ ነዘን ደም መጣጦ ጣንጡ ኣብ ትሕቲ ቁፅፅር ንምእታው ዝጥቀምሉ ባዮሎጂካዊ ኣገባብ ዕንቅፋት ኮይኑ ምህላው ተጸገም ድማ ክጋደድ ዕድል ከም ዘሎ ተፈሊጡ እቲ ብሄሊኮፕተራት ናብቲ ማያት ዝንስነስ ባዮሎጂካዊ ባእታ ብሰንኪ ብርቱዕ ዝናብ ክትግበር ብዘይምኽኣሉ ጣንጡ እንቋቑሖን ፀፍየን ብብዝሒ ይፋራያ ምህላውን ወኪል ሲኔታዊ ምቁፅጻር እቲ ከባቢ ኤክቶር ባይጆ ይገልጽ እዛ ሳመር ሲኦልያ እንተበልኩ ምግናን ኣይኮነን እዩ ኣብ ህይወተይ ንመጀመርታ ግዜ ዊንተር ቀልጢፉ ክመጽእ ጽበ ኣለኹ ምክንያቱ ኣብዚ እዋንዚ እቲ እንኮ ነዘን ጣንጡ ክቐትለን ተስፋን ንገብረሉ እንተሎ ኣስሓይታት ወቕቲ ጥራይ ብሰንኪ ዘን ጣንጡ ደገ ክንወፅእ ኣይከኣልናን ትብል ኣብቲ ከባቢ እትቕመጥ ካጅሳ ላውሪላ ብሰልፊ ዴሞክራሲ ሾደን ዝድገፍ መንግስቲ ኣብ ሾደን ናይ ምንባር መሰል ዘይብሎም ሰባት ክወፁ ዝኽእልሉ መንገድታት ኣመልኪቱ ተወሳኺ ምርመራ ይካየድ ኣሎ ሚኒስተር ስደተኛታት ማርያም አልመስተነጋር ነቶም ኣብ ሾደን ፍቓድ መንበር ዘይብሎም እናሃለዉ ዝቕመጡ ሰባት ዘይልለዩ ሕብረተሰብ ኢላ ምጽዋዕ ዝፍለጥ እዩ ሓደ ካብዞም ክትግበሩ ዝኽእሉ ስጉምትታት ሰራሕተኛታት ኣብያተ ትምህርትን ክንክን ጥዕናን ፍቓድ መንበር ዘይብሎም ውልቀ ሰባት ምስ ዘጋጥምዎም ናብ ሰበስልጣን ክሕብሩ ግዴታ ክህልዎም ዝብል እማመ እዩ ምርመራ ሓደ ሕቶ ዕቕቦ ዝተነጽገ ሰብ ዳግማይ ቅድሚ ምምልካቱ ክጽበብ ብዛዕባ ዝግብኦ ንውሓት ግዜ እውን ዝምልከት እዩ ዳግማይ ናይ ምምልካት ተኽእሎ እውን ሙሉእ ብሙሉእ ክወግድ ተኽእሎ ኣሎ
أماكن فنلندا بتركب أنصبرق بهلا زدنق سنة هنسان حيال متأثر محبرسب تفلت كتما هلسنكي حدش عينة محبرسب يعمببالو زي منغو ديجيتالون ጭቡጥን ዓለማት ዘሎ ጋግ ዘደልድል ጾታ ኦንላይን እዩ እዞም ኮማት ኦንላይን ዝጸንሑ ሓጹራት ጽምዋን ብሕታውነትን እናሰበሩ ኣብ መንጎ ሰባት ዓሚቕ ዕርክነት ይፈጥሩሎም ኣብ መንጎ ጾታን ዲጂታላዊ ትሕተ መዋቕርን ዘሎ ርክብ ኣብ ዲጂታላዊ ሰውራ ፊንላንድ ኣበርክቶ ይገብር ብምህላው ቢቢሲ ንሄልሲንኪ ርእሰ ከተማ ጾታታት ሞባይል ክብል ሰሚዩ ኣሎ ጾታ ኣብ በይንኻ ጥራይ ዝሕጸረሉ እዋን ይሓልፍ ኣሎ ሳላ ኢንተርኔትን ዝምዕብል ዘሎ ቴክኖሎጂን ኣብ ሄልሲንኪ ዝርከቡ ተጻወቲ ምስቶም ዝፈትዎምን ተመሳሳሊ ዝምባለ ዘለዎም ሰባት ርክብ ይገብሩ ኣለዉ መድረኽ ዲስኮርድ ትዊች ከምኡውን ኣብ ውሽጢ ዓዲ ዝርከቡ ካልኦት መድረኻት ሰባት ስትራቴጂታት ዝዛተይሉ ተመክሮታት ዘካፍልሉ ከምኡውን ተወሳኺ ምትእኻባት ዝውድብሉን ቨርቹዋል ኣገባባት ተቐይሮም ኣለዉ ኣብ ሄልሲንኪ ዝርከብ ዕሙር ካፌታትን ርጉእ መናፈሻታትን ምስቲ ኣብታ ከተማ ዘሎ ማሕበራዊ ኣፋትል ተመሳሳሊ እዩ ትኾነ ግን ተጻወቲ ኣብዞም ባህላዊ ቦታታት ናይ ምእካብ ዝምባሎም እናዓበዩ ዝኸይድ ዘሎ እዚ ድማ በቲ ኣብ ጾታታት ኦንላይን ዘለዎም ሓበራዊ ፍቕሪ ዝድረኽ እዩ ኣብ ከም ካፌ ፕሌይ ጌመር 7 ዝኣመሰለ ካፌታት ዝነበረ ጽምዋሁ ናብ መሓዙት ናይ ጾታ ምትእኻባት ይቕየር ኣሎ ብመሰረት ጸብጻብ ሄልሲንክ ታይምስ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝፅዕር ዓብ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣብ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና مسهر مني ميدياهم زلهم كبرى سمعتنا موداتا ሚኒስተር ምክልኻል ዩክሬን ኣሌክሲ ሬዥኒኮቭ ካብ ስልጣኑ ከም እተበረረ መራሕቲ ሃገር ቮሎዲሚር ዘለንስኪ ፍሊጦም ሬዥኒኮቭ ኣጠቓላሊ ወራር ሩስያ ቅድመ ምጅማሩ ካብ ለካቲት 2022 ኣትሒዙ ነቲ ሚኒስትሪ ክመርሖ ጸኒሑ ኣሎ ፕረዚደንት ዘለንስኪ ኣብቲ ናይ ለይቲ መደረኡ ኣብ ሚኒስትሪ ምክልኻል ሓድሽ ዳግመ ውደባ ክግበር ግዚኡ ከም ዝኣኸለ ገሊጹ ኣሎ ንመንግስታዊ ማዕከን ዩክሬን ዘመሓድር ሩስተም ኤሞሮቭ ተካይ ሚኒስተር ሬዥኒኮቭ ክኸውን ብዘለንስኪ ተሓጺሉ ኣሎ ፕሬዚደንት ዩክሬን ካብ ኪየቭ ኣብ ዝሃቦ መደረ እቲ ሚኒስትሪ ምስ ሰራዊትን ህዝብን ሓድሽ ኣገባብ ቅርጽን ርክብን የድልዮ እዩ ዝብል እምነት ኣሎን ኢሉ ምስ ላዕሎት ፖለቲከኛታት ለንደን ጽቡቕ ዝምድና ዘባዕበለ ሚስተር ሬዥኒኮቭ ኣብ ብሪጣንያ ሓድሽ ኣምባሳደር ኪየቭ ክኸውን እዩ ክብላ ማዕከናት ዜና ዩክሬን ግምተን ኣቐሚጠን ኣለዋ 57 ዝዕድሚኡ ሬዥኒኮቭ ኣብ ዩክሬን ኩናት ካብ ዝጅምር ንድሕር ዓለም ለኻዊ ተፈላጥነት ኣብ ልዕሊ ምጥራዩ ምስ ምዕራባውያን መሻርክቲ ኣብ ዝግበር ኣኼባታት ብቐጻሊ ይሳተፍ ተወሳኺ ጽዋር ናብ ዩክሬን ኣብ ምጉራድ ድማ ወሳኒ ተራ ተጻዊት እዩ ሬዥኒኮቭ ካብ ስርሑ ክእለ ምዃኑ ካብ ዝተወሰነ እዋናት ሒዙ ትፅቢት ክግበረሉ ዝጸንሐ እዩ ኣብ ዝሓለፈ ሰሙን ሬዥኒኮቭ ምስ ፕረዚደንት ዩክሬን ብምዃን ካልእ ኣማራፂታት ይእልሽ ከም ዘሎ ንጋዜጠኛታት ገሊጹ ነይሩ ብመሰረት ማዕከናት ዜና ዩክሬን እቲ ሚኒስተር ምክልኻል ነበር ሚስተር ዘለንስኪ ኣብ ካልእ ፕሮጀክት ክሰርሕ ዕድል እንተሂቦ ክሰማማዕ ምዃኑ ገሊጹ ኣሎ ካብ ስልጣኑ ዝእለየሉ ዘሎ ግዜ ኣብ መምሕዳር ዘለንስኪ ሰፊሕ ጸረ ብልሽውና ዝካየደሉ እዋን ኮይኑ ኣብቲ ሃገር ዝፍጸም ጸረ ብልሽውናዊ ስጉምቲ ናብ ሕብረት ኤውሮጳ ክትጽምበር ዘለዋ ባህጊ ብጽቡቕ ክርአ ትጽቢት ይግበረሉ
بمسرت معقني بلشونا ترانسبارنسي انترناشنال يوكرين كاب 180 هاجرات أم مبل 116 درجة تركب بزحلف عامتات زي تقبرت عرتات جن مرقت يا أزيو كم حيش جير ولو رجنيكوف بولكي ببلشونا زي تخصو كانتو خونه أب مينستر مكلخال بزعبعت كنات وارن زملكت بركز بلو قلتات ترايم بمبارم صيبصابات يملكتو بارك براس سمعتنا نلو مسونو يا 4 مسكرم زدلنا يوم حتى زيناتات هاجرات نوردي كمون قدستي اغرو فصامتات زوم كساب حجي كتكتاتلوم صنحكم يوم مسانا بمصنحكم ازينانا مسغنا بزن سنابتكم سلام